ኢና ሓዲርና ክንሪኦ ኢና። ሃይለ ደንቡ ኣብ ብልጽግና ኣብ ኤርሚያስ ለገሰ እዩ። ውድብ ህወሓት ንክልተ ትምቀል ኣላ ዝብል ናይ ሓደ ካድረ ናይ ማእኸላይ ኮሚቴ ናይ ውድብ ህወሓት ውልቀ ሰብ ኣጀንዳ ሒዙ ንህወሓት ክሕምስ፣ ንፖለቲካ ትግራይ ክሕምስ፣ ኢቭን ኣብ ሰራዊት ትግራይ እውን ማለት እዩ ምፍልላይ ንክፍጠር ናይ ውልቀ ሰባት ሽም ሒዙ ከንበልብል ተዓዚብናዮ። እዚ ሃይለ ማለት። ሃይለሲ ፖለቲካዊ መትከል የብሉ፣ ህዝባዊ ውግና የብሉ። ኦንሊ ናብ ዝኸፈሎ ዝሽክርከር ሰብ እዩ፣ ልክዕ ከም እግሪ ኩዕሾ ተፃዋታይ። ብግልፂ እውን ኣለም ፕሬዚደንት ግዜያዊ ምምሕዳር ተዘይኮይኑ ወይ ከዓ ኣቦ ወንበር ውድብ ህወሓት ተዘይኮይኑ ሞይተያ ይርከብ ኣለኹ ዝብል ድሌትን ባህግን ሒዙ ክቃለስ ተዓዚብናዮ ኢና። እቲ ሕዚ ዘሎ ውድብ ህወሓት እንደገና ንክልተ ንክምቀልስ ብዝተፈላለዩ መንገዲ ብጉርሕን ብገርህን ክንቀሳቐስ ርኢና ኢና። ሃይለ ንህዝቢ ትግራይ ድዩ ዝቃለስ ዘሎ ወይስ ንህዝቢ ትግራይ ዝቃለሶ ዘሎ? እዚ ብውነ ብውነ ክረአ ዘለዎ ጉዳይ እዩ። ስለዚ ኣብዚ ክፍለጥ ዘለዎ፣ ኣነ ሕዚ እውን ፕራውድሊ እየ ዝዛረብ፣ ባይዘ ፕራውድሊ ናተይ መትከል ግልፅን ግልፅን እዩ። ኣነ ውድብ ህወሓት ኣባል ኣይኮንኩን፣ ከም ትፈልጥዎ ብተደጋጋሚ እውን ከም ዝዛረቦ ማለት እዩ። ኮይኑ ግን መትከለይ ንፁር እዩ። መትከለይ ብጣዕሚ ንፁር እዩ። ኣብዚ ሕዚ እዋን ውድብ ህወሓት ብሕታዊ ናይ ፖለቲካ ጥብቆ ህዝቢ ትግራይ ስለ ዝኾነ፣ ካብ ፀገም ካብ ፀበባ ዘሳግር ብሕታዊ ውድብ ስለ ዝኾነ፣ ንውልቀ ሰብ ደጊፈ፣ ንሞንጀሪኖ ኣይድግፍ፣ ንደብረፅዮን ኣይድግፍ፣ ንኣለም ኣይድግፍ፣ ኣነ ኑቲ ውድብ ከም ውድብ ትካል ደጊፈ ዝኸይድ ዘለኹ ሰብ እየ። ሞንጀሪኖ ካብዚ ውድብ እዚ ትውይ ምስ በለት፣ ምስ ሞንጀሪኖ ዘለና ኣረኣእያ ከም ሰብ ክቕፅል እዩ፣ ከም ውዳበ ከም ፖለቲካ ግን ክንፈላለ ኢና ግድን እዩ። ደብረፅዮን ካብዚ ፍልይ ምስ በለ ከምኡ እየ ክገብር። ኣለም ኦልሬዲ ኣይዛረቦን፣ ፅንሕ ይበል፣ ከምኡ እዩ። ሃይለ ግን ኣለም ድሕሪ ኣቦ ወንበር ዘይኮይኑ፣ ኣለም ፕሬዚደንት ግዜያዊ ምምሕዳር ተዘይኮይኑ ዝብል ቅሉዕ ቅዋም ሒዙ ወሰና ወሰን ክዛረብ ክህውትት ርኢናዮ። ካብዚ ንላዕሊ ንውድብ ህወሓት ንምምቃል ጣዕሚ ዓረዶም ኣይሰርሐን። ካብዚ ንላዕሊ ውድብ ህወሓት ንምምቃል ወዲ ኣባዲ ዘሙ ኣይሰርሐን። ሃይለ ሜይንስትሪም ሚድያ ሒዙ ይሰርሕ እዩ። ታክቲካል ለዋሃት ሰባት ገባር ትግራይ ገለ ህወሓት ስለ ዝበለ ብቕንዕና እዮም ዝከታተልዎ፣ ይፈልጥ እየ። ምክንያቱ ዲቴይል ናይ ሃይለ ኣካይዳ፣ ናይ ሃይለ ተልእኾ ዘይተረድኦም ብዙሓት ወገናት ስለ ዘለዉ፣ ምስ ተረድኦም ግን ብሓንቲ ሰዓት ዓይንኻ ንሓመድ ከም ዝብልዎ ርግፀኛ ስለ ዝኾንኩ፣ ትማሊ እውን ርእየ እየ። ብዙሓት ሰባት ኣንሳብስክራይብ፣ ኣንፎሎው ገይሮም እዮም። ፅቡቕ፣ ክሳብ መወዳእታ ክትከድዎ ኣለኩም። ውድብ ህወሓት ክዕሪ ትደልዩ ሰባት፣ ብፍላይ ግዱሳት ተጋሩ፣ ውድብ ህወሓት ክትዕሪ ትደልዩ ሰባት፣ ፖለቲካ ትግራይ ክዕሪ ዝደሊ ሰብ፣ ሰራዊት ትግራይ ንኸይከፋፈል ብውነ ዝሓስብ ሰብ ንደደቢት ሚድያ ኣይትከታተሉ፣ ስፖንሰር ኣይትግበሩ፣ ሪፖርት ግበሩ፣ ኣንሳብስክራይብ ትግበሩ። እዚኣ ክትቕፅሉ ኣለኩም። ፅብቕቲ ስጉምቲ ከይድኩም ኣለኹም። ትማሊ ብልተዛረብክዋ ጥራሕ 12 መደባት ሰሪሐ ኣለኹ። ባይዘወይ ናይ ደደቢት ሚድያ ካብቱ ሼር፣ ላይክ፣ ኮሜንት ንላዕሊ በብመዓልቲ ፖስት ዝገብሮም እዮም ዝበዝሑ። ኣብ ሓደ መዓልቲ ዝሰርሖም በብሰዓቱ በብደቃይቁ ፖስት ዝገብሮም ካብቱ ናይ ናቱ ላይክን ሼርን ይበዝሕ እዩ። እዚ እንታይ ዘርእየካ? ቅቡልነትካ ዜሮ እዩ። ዜሮ እዩ። የለን ዝከታተል። ሃይለ ዝፃወት ዘሎ ፀዋታ ፌስቡክ ብቴሌቪዥን እዩ። ፌስቡክ ብቴሌቪዥን። እዚ ሚድያ እዚ ዓበይቲ ምሁራት ተዓዲሞም ብዛዕባ መጻኢ ዕድል ህዝቢ ትግራይ፣ ብዛዕባ መዋፅኦ ህዝቢ ትግራይ ክትንትኑ፣ ክዛረቡ፣ ከንቅሑ ክገብር እናተገበኦ ናይ ሃይለ ዘረባ ዝትፍኦ ሚድያ ኮይኑ እዩ ተሪፉ። ሶ ደደቢት ዝብል ሽም ንሃይለ ኣይምጥንን። እዚ ሚድያ እዚ ናብ ዝምጥኖ ሰብ ክዘዋወር ክኽእል ኣለዎ። ክሳብ ዝዘዋወር ግን ስፖንሰር ኣይትግበሩ። ብፍላይ ዞባ ሰሜናዊ ምዕራብ ስፖንሰር ኣይትግበር። ውድብ ህወሓት ስፖንሰር ኣይትግበር። ጠጠው ኣብሉ። ንደደቢት ሚድያ ብዘይ ምሕጋዝ ውሽጣዊ ጉዳያት ህወሓትን ፖለቲካ ትግራይን ምምእዛው ይከኣል እዩ። That's it። ደጊመ እየ ዝዛረብ። ስለዚ ሃይለ ሕዚ እውን ንውድብ ህወሓት ንምምቃል ላዕልን ታሕትን ዝብል ዘሎ ናይ ጸላእቲ ተልእኾ ተቐቢሉ ዝሰርሕ ዘሎ ከዳሚ እዩ። እዚ ክትፈልጦ ኣለኩም። ዝኾነ ለባም ሰብ እዚ ከስተባህል ክፈልጥ ኣለዎ። ኣብ ከምዚ ዝንቀሳቐስ ዘሎ ጀነራላት እከለ ወርቂ ኣብ ምእራይ ተጸሚዶም። መን እዩ ተጸሚዱ? ኣብ ወደንጥሩ፣ ኣነ ወደንጥሩ ብትወዱ ዝሰርሖ ናይ ሰይጣን ስራሕ ተቐይመዮ እየ። ክንዘራረብ ኢና እውን ምስ ወደንጥሩ ግዜ ምስ በጽሐ ማለት እዩ። ኮይኑ ግን ዘይሽሙ ክወሃብ ኣይግብኦን። ወደንጥሩ ኣብ ወርቂ ተጸሚዱ ኢሉ ሃይለ ሰሪሑ ሓቀይ መረዳእታ ግን የቕረበ። ወደንጥሩ ብወርቂ ኣይኮንካን ተሓሚ፣ ተሓሚ ብኻሊእ እዩ። ዘይሽሙ ኣይወሃብን። ፕላስ ጀነራላት ዕድመ ልክዖም ምእንቲ ህዝቢ ትግራይ ዋጋ እናኸፈሉ ዝመፁ እዮም። እታ ትግራይ ሲ ንተጋደልቲ፣ ንጀነራላት፣ ንላዕለዎት ወታደራዊ ኣዘዝቲ እያ መጀመርያን ቀዳምነትን ትምልከት። ሓደ ጀነራል ብኣግባቡ ናይ ስርዓት ኢንቨስትመንት ብዝፈቕዶ መስርሕ ወርቂ እንተኣርየስ እንታይ እዩ ጸገሙ እዩ? ሓደ ኣምሓራይ ኣብ ትግራይ፣ ሓደ ኢትዮጵያዊ ኣብ ትግራይ፣ ሓደ ጻዕዳ ፈረንጂ ኣብ ትግራይ ወርቂ ተኣርዩ ኢንቨስትመንት ይበሃል። ሓደ ጀነራል፣ ሓደ ዝምልከቶ ኣካል ኣብ ትግራይ ወርቂ ተኣርዩ ግን ወርቂ ጉሒሉ ይበሃል። ካበይ ኣምጺኻዮ ዝበሃል እዚ? እዚኣ ተዘይጌርኩም እዚኣ ከፈራርሐኩም እየ፣ ሽምኩም ከጸልመኩም እየ እናበልካ ተሸማቕቐሉ ኣገባብሲ ጠጠው ክብል ኣለዎ እዩ። ንዓርስኻ ካብ ወዲ 15 ዓመት ዘለለ ኣተሓሳስባ ዘይሓዝካስ ንኣይ ቆልዓ ዝቆልዓ ዝቆልዓ ገለ ክትብል ብዝተወለድኩሉ ከባቢ እውን ከተሸማቕቕ ምፍታንካ ጌጋ እዩ። ኣምሓራይ ግራዝማች ኣሎ፣ ኦሮሞ ግራዝማች ኣሎ፣ ደቡብ ግራዝማች ኣሎ። ንስኻ ወዲ ግራዝማች ተኾይንካ ትግራዋይ እውን ግራዝማች ኣሎ እዩ። ምንም ዝተፈለየ ነገር የለ። ናይ ሶሻል ክላስ ፈላላይ እውን የብልናይ ምሳይ እዚ። ምናልባት እውን ናይ ጎንደር ዲሰንዳንት ናይ ምዃን ዕድል ኣለካ። ምናልባት እውን ኣብ መንነት ቅልውላው ተኣቲና ማለት እዩ። እዚኣ ኣብ ጠርጢረ ክነግረካ ክእል እየ፣ ግን ኣድላይ ኣይኮነን። ሶ ኩልኩም ተጋሩ ክትፈልጥዎ ዘለኩም ሃይለ ናብ መዓልቲ ናጽነት ኤርትራ ንክመጽእ ብዙሕ ምሕጽንታ ቀሪቡ፣ ሕራይ ተባሂሉ፣ ካብ ኣውስትራልያ ደቡብ ኣፍሪካ፣ ካብ ደቡብ ኣፍሪካ ናብ ዱባይ፣ ብዱባይ ገይሩ ኣስመራ ክመጽእ ኣብ ዝተንቀሳቐሰሉ ግዜ፣ ኣብ ዱባይ ምስ በጽሐ፣ ምስ ዝኾነ ሚድያ ቀይሕ ባሕሪ ባሕርና እዩ፣ ኤርትራ ኣስመራ እውን ኣሉላ ኣባ ነጋ ዝቆርቆርዋ እዮም ኢሉ ገልጠምጠም ክብል፣ ገልጣም ዝብሎ ባይዘወይ ብዘይ ምኽንያት ኣይኮነን። በል ብኣ ጌርካ ተመለስ ተባሂሉ፣ በቃ በዚኣ ተናዲዱ፣ ሀዚ ጸረ ጽምዶ ኮይኑ፣ በቃ እዚኣ ካሊእ ምንም ተኣምር የብሉን። ዋላ ሓንቲ ካሊእ ተኣምር የብሉን። That's it። ሜንስትሪም ሚድያ ሒዝካ ብዛዕባ ብርሃን ምህታፍሲ እንታይ የምጽኦ እዩ? ሶ ኩላኻ ትግራዋይ ንሃይለ ኣንሳብስክራይብ፣ ኣንፈሎው፣ ሪፖርት ብምግባር ፖለቲካ ትግራይ፣ ፖለቲካ ህወሓት ምምእዛው ይከኣል እዩ። ምኽንያቱ ሃይለ ዝሰርሖ ዘሎ ስራሕ ናይ ጸላእቲ መደብ እዩ። ሃይለ ዝሰርሖ ዘሎ ስራሕ ናይ ጸላእቲ መደብ እዩ። ሃይለ ፖለቲካውን ህዝባውን ውግንና ኮነ ቁመና የብሉን። ናይ ሃይለ ውግንና ፕላስ መትከል ገንዘብን ገንዘብን ጥራሕ እዩ። ዕድመ ይሃበና፣ ድሕሪ ዝተወሰነ ግዜ ላብ ኤርሚያስ ለገሰነት ክቕየር እዩ። ሓደ ማእኸላይ ኮሚቴ ፕሬዚደንት ግዜያዊ ምምሕዳር ንኸውን ወይ ከዓ ኣቦ ወንበር ውድብ ህወሓት ንኸውን ላዕልን ታሕትን ዝብል ሰብ እዩ ሃይለ። ኣብ ቅነ ሰማእታትና ክንቀብር ከለና ኣብ ወርሒ ዝሓለፈ ሰነ ካልኦት ሚድያታት መጠነ ሰፊሕ ሽፋን ኣብ ዝህብሉ እዋን ሃይለ ብዛዕባ መሬት ኣጀንዳ ገይሩ ይሰርሕ ነይሩ። ሃይለ ኣክሱም